ከመይ ትኾኑ እንዳበልና፣ ንኹላትኩም ኣብ ዘለኹሞ ኣላህ ስብሓን ወተዓላ፣ እቲ ስያም፣ ሰላት፣ ኩሉ፣ ዒባዳታት ትገብርዎ ወይ ንገብሮ ብምሉእና ረቢ ይቀበለልና እንዳበልና ናብዚ ናይ ፈታዋ መደብ መፂና ኣለና ማለት እዩ። ምሳይ ሸኽ መሓመድ ዓብደላ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ ሸኽ መሓመድ። حياكم الله، أهلا وسهلا. كيف أخبار شيخ محمد؟ نعمة، الحمد لله. ከመይ ትኸውን? خير. الله يسلمك. طيب ሸኽ መሓመድ፣ ምናልባት ቅድሚ ናይ ፍዕለን ሰባት ሕቶታት ብዙሕ ክህልዎም ይኽእል እዩ፣ ብፍላይ ኣብዚ ናይ ሮመዳን። ግን ቅድሚኡ ምናልባት ብዛዕባ ሮመዳን ሲ ክንዛረብ ኣገዳስነት ስለ ዘለዎ፣ ሮመዳን፣ እቲ መካን ናቱ ኣብ እስልምና፣ ሮመዳን ክብል ከሎ እንታይ እዩ ኣላህ ስብሓን ወተዓላ ካባና ዝደሊ? ስለምንታይ እዩ ኣላህ ስብሓን ወተዓላ እዚ ሮመዳን ገይርልና ዘሎ? እንታይ እዩ እቲ ካብኡ ንረኽቦ ጥቕምታት? ወንሱ ኸዓ ናብ ኣላህ ስብሓን ወተዓላ ክቃርበና ዝኽእል ብኸመይ መንገዲ እዩ ዝብል ምናልባት ሓፈሻዊ ዝኾነ ብዛዕባ ሮመዳን ክትነግረና ብኢዝኒላህ። تفضل. طيب، بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ቀዳማይ፣ ክንደይ ጌርና ካብ ንፈላለይ ነዊሑ ግዜ። እዎ፣ ብፍላይ ኣብዛ ናይ ፈታዋ። እዎ፣ እዎ። እዎ። ሕጂ ስብሓንላህ ረብል ዓለሚን፣ ኣብቂዕና፣ ረመዳን ኣርኪብና። ሕጂ ድማ ንህለና ሓሙሻይ መዓልቲ ናባና በፂሕና ኣለና። እዎ። ኣብ ካልእ ሃገራት ድማ ሻድሻይ መዓልቲ በፂሖም ኣለዉ። እዎ፣ ናይ ሓደ። فنسأل الله أن يتقبل منا ومنكم جميعا ويجعلنا من عتقائه في هذا الشهر المبارك. ኣሚን። ከምቲ ድኾነ እስላማይ ደይስሕቶ ኩነታት ብዛዕባ ናይ ወርሒ ረመዳን፣ ረብል ዓለሚን ስብሓነሁ ወተዓላ ነዚ ወርሒ እዚ ሰይደ ሽሁር ገይርዎ። እዎ። ያኑ 12 ወርሒ ኣለና ንዓና። እዎ። قال الله عز وجل: إن عدة الشهور عند الله 12 شهرا. ሕጂ መበል ታሽዓይ ወርሒ እዎ። እዚ ወርሒ እዚ ይርከብ፣ ወርሒ ረመዳን ይበሃል። እዎ። ረብል ዓለሚን ድማ ሰይደ ሽሁር ገይርዎ። እዎ። ከምዚ ናይ መዓልትታት ሰይድ ኣልኣያም ጅምዓት ዘሎ፣ እዎ። ሰይደ ሽሁር ድማ ሻህር ረመዳን ኣልሙባረክ እዩ። ሕራይ ረብል ዓለሚን ስብሓነሁ ወተዓላ ነዚ ወርሒ እዚ ካብቲ ኣርካን ኣልእስላም ገይርዎ፣ ዓንድታት ናይ እስላም። ናይ እስልምና። ሪኢኻ ኣለኻ? في حديث ابن عمر رضي الله عنه: بني الإسلام على خمس، شهادة أن لا إله إلا الله وأن محمدا رسول الله وإقام الصلاة وإيتاء الزكاة وصوم رمضان وحج بيت الله الحرام لمن استطاع إليه سبيلا. الركن الرابع من أركان الإسلام ኸውን። ስለዚ ብደይ እዚ ዓንዲ እዚ፣ ብዘይ ኩርናዕ እዚ ክኸውን ኣይክእልን እዩ ዲን ኣልእስላም። ያኒ ሓደ ወዲ ሰብ፣ ነዘን ኣርባዕተ ኣምነን እየ፣ እዛ ጾም ግን ኣይኣምነላን እዩ ተይሉ፣ እስልምና የብሉን ማለት እዩ። የፍርሶ ኣሎ ማለት እዩ። ሓደ ካብቲ ዓንድስ የፍርሶ ኣሎ ማለት እዩ። እወ፣ የፍርስ ኣሎ። ስለዚ ሓደ ካብቲ ዓንድታት ናይ ዲን ኣልእስላም እዩ ረመዳን። ከምቲ ደጋጊመ ዝዛረቦ፣ ክደግሞ እየ እውን እንድሕር ግዜ ኣለና ኮይኑ ዝመጽእ ዘሎ። እወ። ረብል ዓለሚን ስብሓነሁ ወተዓላ ንዓና ይፈትወና ስለ ዝኾነ፣ ረብል ዓለሚን ይሽፍቐልና ስለ ዝኾነ፣ ረብል ዓለሚን ይርሕመና ስለ ዝኾነ፣ ከም ዝኣመሰለ ወርሒ ገይርልና። እወ። ንሕና ከም ኡመት ኣልእስላም ብግዜ ጌርና ነቲ ድኣክል ተኣሽሙ ሓሰናት ኣኪብና ንጀና ዘእትወና ብግዜ ንሕና ክንገጥሞ ደሊና፣ እወ። ብግዜ ኣይክጥዕመናን እዩ። እወ። እንድሕር ርኢኻ፣ ንሕና ዕድሜና ከም ሰይድና መሓመድ ሰለላሁ ዐለይሂ ወሰለም ዝበሎ፣ ما بين 60 وال70። ያኒ እማ 60 እማ 70፣ وقليل منهم من يجاوز ذلك። 100 በጺሑ ብለካ፣ 90 በጺሑ ብለካ፣ ላኪን ሞይቱ። እወ፣ ውሑዳት። ላኪን 200፣ 300 ዝበጽሕ የለን። እወ። በይነማ ኣብቲ ኣልኡመም ቅድሜና ዝነበሩ ተሪኢኻዮ፣ 1000 ብኣማኢት ነይሩ፣ 1000 ዝበጽሑ ነይሮም፣ እወ። 1500 ዝበጽሑ ነይሮም። ሕጂ በዚ ግዜ እዚ ተዋሂቦም ዘሎ እንድሕር ናይ ኣጅሪ ጉዳይ ክገጥሙ ተኾይኖም፣ እወ። ብግዜ ስን ክገጥሙ ይኽእሉ እዮም። እወ። ግን ንሕና ክንገጥሞ ይኽእልና። ንምንታይ እሞ 60 ዓመት 70 ዓመት ይኣኽለካ እንተልካኒ፣ እወ 60 70 ዓመት መሆኒ ኩሉ ብንታእሽሙ እኳ ኣይኮነን። ያኒ ኩሉ ኮፍ ኢሉ ክሰግድ ወይ ክፀውም ወይ ግብሪ ሰናይ ክገብር ኣይኮን እቲ ግዜ ክሓልፎ። ድቃስ ኣሎ፣ ፃውቲ ኣሎ፣ ምርሳዕ ኣሎ፣ ገፍላ ኣሎ። ሕጂ ካብቲ ታእሽሙ ፀሚቕካ ስራሕ ኣሎ። እንድሕር ካብኡ ፀሚቕካ እንድሕር ክተውፅኦ ኮንካ ስኒ እቲ ዕድመ ናይቲ ፅቡቕ ተግባር ትገብረሉ ስኒ ቁሩብተይ ክኸውን እዩ። ስለዚ ረብል ዓለሚን ይርሕመና ስለ ዝኾነ ከም ዝኣመሰለ ሙናሰባታት ገይርልና። ከመይ ማለት እዩ ኢልካ ኣብዚ ወርሒ ረመዳን ዝትገብሮ ታእሽሙ ዝኾነ ዓመል ኸይር ትገብሮ ምስ ከም ናይ ካልእ ግዜ ኣይኮነን። ያኒ በረካ ኣለዎ፣ ደረጅኡ ብዙሕ እዩ፣ ላዕሊ እዩ፣ ወብዙሕ እዩ ድማ። ሕጂ ካብቲ ወርሒ ረመዳን ከማን ካብኡ ጠቕሊሉ ከማን ረብል ዓለሚን እንታይ ኢልካ ርኢኻ ረመዳን ካብ 12 ወርሒ ኣለካ። ኣብቲ ውሽጢ ረመዳን ድማ 30 መዓልቲ ወይ 29 መዓልቲ ምሻ ኣለካ። እተን 10 መዓልቲ ናይ መጨረሽታ ዘለዋ ብሉፃት ገይርወን ፍልይ ዝበለ ታእሽሙ ደረጃ ገይርለን። ካብአን ላዕሊ ዝኾነ። እወ፣ ካብኣተን ድማ ካብተን 10 መዓልቲ ድማ ሓንቲ መዓልቲ ድማ ወይ ሓንቲ ለይቲ ድማ ኢልካ هي خير من 1000 شهر። ሕጂ ካብ ዕድሜኻ እዚኣታት። እወ፣ ንድሕር ተዓዊትካ ሕጂ ኣብዛ ለይቲ እዚኣ ንድሕር ተዓዊትካ ያዕኒ ካብ 83 ዓመት ዝበዝሕ ታእሽሙ ዳርጋ ናይ ሓደ ሰብ ዕድመ እያ። እወ፣ ርኢኻ ኣለኻ ከምኡ ከም ዝገበርካ እዩ። ሕጂ ከምኡ ጌርካ ክትገጥም ከለኻ ነዚ ሕጂ ረብል ዓለሚን ነዚ በረካ ገይርልና ማለት እዩ። ግን ኣነ እንታይ ክዛረብ ደልየ ኣለኹ ምስለካ፣ ንሕና ሕጂ እወ እቲ ናይ ኣጅሪ እቲ ፈዲላ ናይ ረመዳን ኮይኑ ናይ ሰላት ኮይኑ ናይ ኩሉ ዒባዳታት ኮይኑ ብዙሕ ይደጋገም ስለ ዝኾነ ንፈልጦ ኢና። ግን እንድሕር ቀንዲ መበገሲ ናይዚ ጉዳይ እዚ ኩሉ ክንርኢ ኮይና ኣብዚ ኢና ከነስተውዕል ዘለና። ረብል ዓለሚን ንምንታይ ስገዱ ብለና ኣሎ? ንምንታይ ፁሙ ብለና? ንምንታይ ሓጅጁ ብለና? ንምንታይ ዘካት ኣውፅኡ ብለና? ንምንታይ ስለት ራሒም ግበሩ ብለና? ንምንታይ ምስ ደቅኹም ከም ዝኾኑ ያዕኒ ብዝተፈላለየ ዒባዳታት ገይርልና ኣሎ። እዎ ሕጂ እውን ጀና ክንኣቱ እውን ጀና ክትኣቱ እኮ ኢኻ እንሻ ኣላህ ኣይተርፈካን እዩ። ኣስላማይ ክትኾንካስ ምእታው ኣይትርፍ። ላኪን ቀንዲ መበገሲ ናይዚ ረብል ዓለሚን ካባና ዝደልዮ ሓንቲ ነገር ኣላ። ነዚ ኩሉ ትጠቕልሎ። እዚኣ ድማኒ ረብል ዓለሚን ካብቶም ኣንብያ ወልሙርሰሊን ሓቲትዎም ንዓኣቶም ዝኸውን ምርመራ ገይሩሎም ግን ተዓዊቶም እዮም። ሕጂ ንሕና እዚ ረብል ዓለሚን ገይሩልና ዘሎ ነዛ ጉዳይ እዚኣ ኢሉ እዩ ገይሩልና ዘሎ። ስለዚ ነዚኣ ንሕ ተረዲእናያ ዝኾነ ዒባዳ ክመፀና ከሎ ኣይነካብዶን ኢና፣ ኣይሰልችወናን እዩ። ሊኣኑ ንሕና ነዛ ጉዳይ እዚኣ ክንወቅዕ ኢና ንቃለስ ዘለና። እስቲስላም ሊላህ ክኸውን ኣሎ ማለት እዩ። ኩሉ ወዛ ጉዳይ እዚኣ ኣልእምትሳል ትበሃል። ኣልእምትሳል ሊኣዋምሪላህ። ሕጂ ኣብ ወተሃድርና እንድሕር ወተሃደር ድሕር ኮንካ እቶም ወተሃደራት ትፈልጥዎ እዮም። ወተሃደር እንድሕር እቲ መራሒ እንድሕር ኣዚዝዎ ንምንታይ ከምዚ ንምንታይ ከምዚ ኣይብልን እዩ። ሰጥ ኢሉ ታእሽሙ ወቂዑ ሰላምታ ወቂዑ ብኣታ ተኣዘዙ እንሻ ኣላህ ነብስኻ ኣብ ድኾነ ውድቆ ተይልዎ የውድቆ እዩ። ኣብዚ ናህና ድማኒ እቲ ፈጣሪና እቲ ናብዚ መሬት ዘውረደና ስብሓንሁ ወተዓላ እሱ ድማ እንታይ ይደልይ ኣሎ? ሰሚዕና ከምታ ዝበልካ ኣልእስትስላም እወ ምስልም እሞ እዚኣ ከመይ ኣግምታት ኣየድልየካን እዩ። እዚ ንዓኻ ጉዳይ ኣይኮነን። ጣለማ ኣነ እዚ ዝፈጠረኒ እዚ ጎይታ ኢለ ንሕር ኣሚነሉ ንረብል ዓለሚን እሳ ድማ ብሸሃደት ኣን ላ ኢላሃ ኢላላህ ወሸሃደት ኣነ ሙሓመድ ረሱሉላህ እያ ብኣ እያ። እንድሕር ኣነ ነዚ ተኣማምነሉ ኮይነ ላ እዚ ኣይሓትት ወላ ይብል መርሓባ ኢለ እዩ ዝፍፅም። ሕጂ ርኢኻ እቲ ፍልልይ ኣብ መንጎናን ኣብ መንጎቶም ሰሓባን ረዲየላሁ ዓንሁም እንታይ እዩ? ንሳቶም ድኾነ ትእዛዝ ክመፆም ከሎ ተኣሽሙ ትንዕ ካይበሉ ይፍፅሙ እዮም ነይሮም። ወላ ሓንቲ ኣይብሎም ነይሮም። ሕጂ ንሕና ምሳሌ ከነምፅእ ኢና ብኣንብያ ርኢኻ ኣለኻ ግልፂ ዘለዎ ምስላ ንሕ ከነምፅእ ኮይና ድማኒ ሰይድና ኢብራሂም ኣልኸሊል ዓለይሂ ሰላቱ ወሰላም። ሰይድና ኢብራሂም ኣልኸሊል ዓለይሂ ሰላቱ ወሰላም ረብል ዓለሚን ከቢድ ዝኾነ መርመራ ኣመርሚርዎ። በል ይምኪን ምሽ ሓደ ካይኮነ ክልተ ወይ ሰለስተ ኸውን መርመራ ኣመርሚርዎ። ቀዳማይ ንወድኻን ንሰበይትኻን ኣብዚ ዝኣመሰለ ቦታ ዋዲ መካ ተባሃለ ኣብኡ ገዲፍካዮም ኪድ ኢልዎ። ንምንታይ ክገድፎም እዞም ደቀይ? ከመይ ገይረ ክገድፎም? እንታይ ክበልዑ እዮም? እንታይ ክሰትዩ እዮም? ኣይበለን። ሰሚዕና ወኣጣዕና ኢሉ ሒዝዎም ከይዱ ካብ ፍልስጢን ገይሹ ክሳብ ዋዲ መካ በፂሑ እታ ቦታ መፂኡ ኣብዚኣ ኣቕሚጥዎም ቁርብተይ ብልዒ ቁርብተይ ማይ ገዲፍላ እሳን ቆልዓ ሕቋፍ ቆልዓ እዩ ዘለዋ። ሕጂ ገዲፍዋ እንዳኸደ ከሎ ሕቑኡ ሂብዋ እንዳኸደ ከሎ ያ ኢብራሂም ኢላ መን ተትርኩና፣ ንመን ትገድፈና ኣለኻ ያ ኢብራሂም እንዳለቶ ወላ ግልፅ ኣይበለን። ሊኣኑ ግልፅ ተይሉ ሽፋቃ ናይ ወላዲ ሽፋቃ ናይ ሰብኣይ ክሕዞ እንድዩ ይምኪን ካብ ትእዛዝ ናይ ረቢ ልዓለሚን ዛሕተል ይብል ኸውን። ስለዚ ከምኡ ካይከውን ድማ እንታይ ገይሩ ሱቕ ኢሉ ኸይዱ። ዳሕራይ ኣብ መጨረሻ ተረዲእዋ እንታይ ኢለቶ ኣላሁ ኣመረከ ቢሃዛ፣ ረቢ ልዓለሚን ዲ ኣዚዝካ በዚ ኢላ ሓቲታቶ። እወ ኣይበላን ከማን ብመልሓሱ ከምዚ ገይሩ ነቕነቕ ኣቢሉላ እወ ረቢ ልዓለሚን ኣዚዝኒ። እሳ ድማ ሽዑ እንታይ ኮይና ትእዛዝ ናይ ረቢ ልዓለሚን። ሕጂ ካልእ ሰበይቲ ትኸውን ሕጂ ንሕና እዚ መርመራ እዚ ንዓይን ንዓኻን ነንስትና ትኸውን ኣይምተኸኣለን እዩ ኣይምኸኣልናን። ረቢ ልዓለሚን ስብሓን ወተዓላ እዚ ዓቐን እዚ ካብ ኣብ መርመራ ነዞም ኣንብያ ነዞም ሙርሰሊን ጥራሕ እዩ። ስለዚ ሰይድና መሓመድ ዓለይሂ ሰላም እንታይ ኢልካ ኣሸዱ ናሲ በላእን ኣልኣንብያ ثم الأمثل فالأمثل ኢልካ። ስለዚ ነዚኣቶም ብትላእ ዝወርደሎምን ንዓና ዝወርደላን ሓደ ኣይኮነን። ከምኡ ገይሩ ኣመርሚርዎ ተዓዊቱ ገዲፍዎም ከይዱ። ሳሕ ምስ ከደ ኢዱ ልዒሉ ዱዓ ገይሩ ረቢ እኒ ኣስከንቱ ሚን ذርየቲ ብዋድን غይሪ ذي ዘርዕ عند بيتك المحرم ربنا ليقيموا الصلاة فاجعل أفئدة من الناس تهوي إليهم ኢሉ ዱዓ እንዳገበረ ከይዱ። ወፍዕለን ድማ ረቢ ልዓለሚን መወከል ሰሪዕላ በሃላ ብዓድና መወከል ሰሪዕላ ጉዳያ ተወዲኡ። እዚ ሓሊፉ ሕጂ ትእዛዝ ናይ ኣላህ ስብሓን ወተዓላ እወ ሕጂ እንታይ ኢና ዘለና? ዝፈፀሙ እዩ። ሸኽ መሓመድ ማዓለሽ እንተኣሽሞ ከብል ኣሕዋትና ዘለዉ ዝኾነ ዓይነት ሕቶ እንድሕር ኣለዎ ምናልባት መሓደራ ጥራሕ ከይመስሎም ሕቶታት ስለ ዘሎ ክትሓቱ ትደልዩ ብሕጂ ክትሓቱ ትኽእሉ ኢኹም ማለት እዩ። ቦታኹም ክትሕዙ ስስረደለይ ከእትወኩም እየ ማለት እዩ። ስለዚ ሰይድና እብራሂም ርኢናዮም ወሃጀር ከማን ርኢናዮ። ስብሓንላ እስተስለሙ ሊላህ ስብሓን ወተዓላ ነቲ ትእዛዛት ፈፂሞም ማለት እዩ። እወ ሕጂ እንታይ ኢና ንብል ምስለካ ድኾነ ትእዛዝ ክመፀካ ከሎ ንክትጠሚን ንክትፀምእን ኣይኮን ረቢ ልዓለሚን ጾም ኣቢልካ ዘሎ ላ ኣይኮነን። ካብኡ ዝለዓለ ደረጃ እዚ ናይ ከብድና ናይ ታእሽሙና ናይ ስምዒትና ናቱ ግደፎ። እዚ ረቢ ልዓለሚን ንዓኻ ክርእየካ ደልዩ ኣሎ። ሃል ተቐበሎ ዲኻ ትእዛዝ ረቢ ልዓለሚን? ሰሚዕና መርሓባ፣ ረቢ ኣዚዝና መርሓባ። ወፍዕለን ዝበዝሕ ሰብ ብኸምኡ እዩ ዝወስዶ። ግን እዚ ከነስተማቕሮ ኣለና። ሊኣኑ ነዚ ንሕር ኣስተማቒርና ሓታ ከቢድ ካብኡ ዝገደደ ከቢድ በላእ ክወርደልና ከሎ መርሓባ ኢና። ብልሙናሰባ ሎም መዓንቲ ሓንቲ ሓፍትና ካብ ጀርመን ደዊላ ዘገርም ዛንታ ኣዘንትያለይ ብጣዕሚ ተሓጒሰ። ሓደ ሓውና ሓደ ሓደጋ ረኺብዎ እግሩ ተቖሪፁ ብኻልእ እውን ተወቂዑ። ሕጂ ንስቢዳለ ምስ ወሰድዎ ፈዊሶሞ ቁርቴን መጀመርታ ዝኾነ ሰብ ከምኡ ክኸውን ከሎ ክዛየሮ ኣቦኡን ኣዲኡን ክዛየርዎ መፂኦም። ሕጂ ኣነ ንዓይ ተሓቲትካኒ ኣቦኻን ኣዴኻን መፂኦም ከመይ ጌርካ ምስ ተቐበልካዮም ተትብለኒ ሓዚነ ስቅያት ተሰሚዕኒ መበልኩ። ላኪን እዚ ወዲ እዚ ኢልካ ሸባብ እዩ። ኣቦኡን ኣዲኡ ምስ መፀ እንዳሰሓቀ መርሓባ ኣቦይን ኣደይን ኢላ ተቐቢልዎም። ሕጂ ገሪሞም እወ ኣልሓምዱሊላህ ረቢ ልዓለሚን እብትላእ ኣብተሊኒ ላኪን ለጠፍ ብልጡፍ ብራሕማ ኣውሪድለይ ኢልካ። ሕጂ እቲ መውቃዕቲ ስኒ ኣብ ርእሰይ ተትኸውን ሲ ምሞትኩ ነይረ ኢልካ። ግን እግረይ ተቖሪፃ ኣልሓምዱሊላህ ኣርባዕተ መሓወር ሂብኒ ሓንቲ ኸይዳ ሰለስተ ተሪፈን ከምኡ እንዳለ ወሲድዎ። ሕጂ እንታይ መሲልዎም ኢኻ? ንሕና እንታይ እዩ ልምዲ ዘለና? ንሕና ኣብዚ ከምዚ ንሓዝን ኢና። ከምዚ ምስ ረኣዩ ተፀሊሉ መሲልዎም። እሱ እቲ ኣይተፀለለን ላ እቲ እብትላእ ናይ ረቢ ልዓለሚን እምተተል ተቐቢልዎ፣ መርሓባ ኢሉ ተቐቢልዎ። ሪኢኻ ኣለኻ? ስለዚ በዚ ደረጃ ዝኸውን ኣሎ ተቐባልነት ናህና። ንሕና ጾም ክመፀና ከሎ፣ ሕጂስ ምልምማድ ከድልየና እዩ፣ ክሳብ ተን ክልተ ሰለስተ መዓልቲ ስጋብ ዝሓልፋ ስኒ ከንፀራርወና እዩ። ላ ያ ሓቢቢ፣ ድሕር ተቐቢልካዮ ብውሽጥኻ ብስትስላም ብእምትታል ድሕር ተቐቢልካዮ ጥዑም ክስምዓካ እዩ። ሪኢኻ ኣለኻ? ብኸምዚ ክኸውን እዩ ዝግባእ። ረብል ዓለሚን ድማ ነዚኣ እዩ ዝደሊ ዘሎ። ሪኢኻ ኣለኻ? ነዚኣ እዩ ዝደሊ ዘሎ። ኣብ ካልእ እብትላ ንሰይድና ኢብራሂም ሕጂ ከምዚ ገይሩ ገዲፍዎም። ላኪን እዚ ንእሽተይ ዝገደፎ ትማሊ መንእሰይ ኮይኑ ጎበዝ ኮይኑ ማሻ ኣላህ ያኒ ደልዳላ ኮይኑ፣ ሕጂ ረብል ዓለሚን ኢልዎ ነዚ ቆልዓ እዚ ከይድካ ሕረዶ ኢልዎ። እዋ ሕጂ ቢላሂ ዓለይክ፣ ሕጂ ንወድኻ መፂኻ ሕረዶ ተትብለካ ረብል ዓለሚን፣ ሃል ብቐሊል ዶ ምስ ተቐበልካዮ? ኣነ ዝብል እቲ ኢማንና ዓቕሚ ናይዚ ጉዳይ እዚ ኣይኮነን። ላኪን ኣልኣንብያ ካልእ ዓይነት እዩ። ከምኡ ምስ በሎ ኣይበለን፣ ተቐቢልዎ። ዳሕራይ ንወዱ ኢልካ፣ فلما بلغ معه السعي قال يا بني إني أرى في المنام أني أذبحك فانظر ماذا ترى። ከምዚ ኣነ ኣብ መናም፣ እወ፣ ኣብ መናም ከምዚ ርኤ። ጠብዓን ሩእያ ኣልኣንብያ ሓቅ፣ ሩእያ ኣልኣንብያ ወሒ ኢሉ፣ ኣብ ሕልሚ ርኤ ኣለኹ ንክሓርደካ ረብል ዓለሚን ኣዚዝኒ። يا أبت افعل ما تؤمر ኢልዎ። እንታይ እዚ? استسلام تام، امتثال تام لأمر الله سبحانه وتعالى። ከምዚ እዩ ሪኢኻ። ወካልእ ታእሽሙ ድማ መሊኡ እዩ፣ ከምኡታት ኣሎ። ሕጂ ንሕና እንታይ ኢና ንብል? እዚ ድኾነ ዒባዳ ረብል ዓለሚን ከሊፍና፣ ብላሂ ዓለይክ፣ ኣብ መካ ከድካ ዑምራ ክትገብር ወይ ሓጅ ክትገብር እንታይ ማዕና ኣለዎ? ጠዋፍ ክትገብር፣ ሸንኮለል ክትብል ትውዕል ሸውዓተ ሻዕ። ዳሕራይ ኣብ ሰፋ ወልመርዋ ከድካ ሸውዓተ ሻዕ ትገብር። እንታይ እዩ? ኣልእስትስላም። استسلام لأمر الله። ንምንታይ ከም ዝገብረ? ጠይብ፣ ኣንጻር ዘይከውን እሞ ሰለስተ ዘይኮና እሞ 15 ዘይኮና፣ ከምኡ ኢልካ ዘረባ የለን። በታ ረብል ዓለሚን፣ ኣወለን ንሕና ንኣምን ኢና እኑ ረብል ዓለሚን ሓኪም እዩ ስብሓነሁ ወተዓላ። ንዝኾነ ጥበባት ኣለዎ። እወ፣ ረብል ዓለሚን ስኡልካ ይኸውን ኢሉ ኣይህበካን እዩ። ላ፣ ረብል ዓለሚን ክበካ ከሎ ማዕና ኣለዎ። ንፈልጦ ኣይንፈልጦን እዚ ካልእ ጉዳይ እዩ። ማዕና ኣለዎ፣ ግዲ ንሕና ንፈልጦ ኮይና ካልእ ጉዳይ። ስለዚ ሰይድና መሓመድ ዓለይሂ ሰላም እንታይ ኢሎምና? إنما جعل الطواف بالبيت والسعي بين الصفا والمروة ورمي الجمار لإقامة ذكر الله። ያኒ ነቲ እምኒ ኸቢሩ ማለት ኣይኮነን። እቲ ቁድስያ ነቲ ዒባዳ ተካይዶ ዘለኻ፣ ሊኣኑ እምትታል ሊኣምሪላህ፣ እስትስላም ሊኣምሪላህ። ሰይድና ዑመር ዝበሎ ነቲ እወ፣ ሪኢኻ ኣለኻ? ኢልዎ፣ ነቲ እምኒ እስኻ ይፈልጥ እየ ኢልዎ። እስኻ እምኒ ኢኻ፣ ኣይትጠቅም ወላ ኣይትጎድእ። ግን ሰይድና መሓመድ ዓለይሂ ሰላቱ ወሰላም ክስዕመካ ስለ ዝረኣኽዎ ይስዕመካ ኣለኹ። ሊኣኑ ዒባዳ እስትስላም እዩ። ሪኢኻ ኣለኻ? ኣሰሓባ ረዲየላሁ ዓንሁም እቲ ግዜ ታእሽሙ፣ እቲ መጀመርታ ሪሳለት ነቢ ዓለይሂ ሰላም ምስ መፀ መስተ ፍቑድ እዩ ነይሩ። ሪኢኻ ኣለኻ? ግን ኣብቲ ሳልሳይ ደረጃ ምስ ተኸልከለ፣ ፃውዒት ሰይድና መሓመድ ዓለይሂ ሰላቱ ወሰላም ኣዋጂ ሰብ ሰዲዱ። እዚ ሰብ እዚ እንታይ እንዳበለ ኸይዱ? ያኒ ሰይድና መሓመድ ዓለይሂ ሰላቱ ወሰላም መስተ ተኸልኪለ ኣሞ ተኸልከሉ ብለኩም ኣሎ ኢሉ ኣዋጅ ኣዊጁ። ሕጂ ኣቡ ጠልሓ ረዲየላሁ ዓንሁ፣ ኣነስ ብኑ ማሊክ፣ ኣቡ ዑበይዳ ዓምር ብን ጀራሕ፣ መጅሙዓ ምን ኣሰሓባ ኮይኖም ብሓንሳእ ኮይኖም መስተ ዝሰትዩ ነይሮም። ሕጂ እዚ ፃውዒት ምስ ሰምዑ ኣቡ ጠልሓ ኢልዎ ንኣነስ፣ ያ ኣነስ ኪድ እንታይ እዩ ዝብል ዘሎ፣ እንታይ እዩ ፃውዒት እዚ ኢልዎ፣ ኪድ ስምዓ ኢልዎ። ከይዱ ተሰምዐ፣ ወላሂ ኢልዎ ሰይድና መሓመድ ሰለላሁ ዓለይሂ ወሰለም ሲ መስተ ተኸልኪለ ኣሞ ተኸልከሉ ብላ ኣለዎ። ሕጂ እቲ ታእሽሙ ሓንኮልኮል ሰብ ድፈቱ፣ ስኡልካ ደይድሊ ሕቶ ክሓትት ዝፈቱ፣ እሞ መዓስ እዩ ክጅምር? እሞ እዘን ጸሚቕናየን ዘለና ክንሰትየን ዶ ኣይንሰትየን? እሞ እዚ ዕትሮ ናተንከ ወላ ኣይበሎን ኢሉ፣ ያ ኣነስ ኢልዎ፣ ቁም ኢላ ሃዚህ ልጅራር ፈክስርሃ። ነዘን ዕትሮታት ኪድ ኢልዎ፣ ስበረን ወኣፍስሶ ኢልዎ። ሕጂ ኢልካ ጥራሕ ናይዚኣ ካይመስለካ ኢልካ፣ ወካነት ኣዝቀቱ ልመዲነ ፊ ዛሊከ ልየውም ኣንሃሩን ሚን ልኹሙር። ኩሎም ኣፍሲሶሞ። ሰሚዕና ወኣጣዕና። ስለዚ ንሕና ኣብ ጾም ከማን ሰሚዕና ወኣጣዕና። ሕጂ ኣብዚ ግዜ እዚ እወ ጾም ፋኢዳ ናይ ጥዕና ከም ዘለዎ፣ ፋኢዳ ናይ ምሽ ዓርፍ እንታይ ከም ዘለዎ፣ ሕክማ ከምዚ ከም ዘለዎ። እወ፣ እዚ ንሕና ኣይንነፅጎን ኢና። ግን ቀንዲ፣ ሹፍ፣ ኩሉ እዚ ዒባዳታት ቀንዲ ሕክማ ናቱ እንታይ እዩ? طاعة الله والاستسلام لأمر الله። ስለዚ ንሕና እንታይ ኢና ንብል? ክንፀውም ከለና ፆምና እዚ እዩ። ስለዚ ምእንቲ ከነኣሳስሮ እቲ ጉዳይ ናይ መጨረሻ ቃል እዩ እዚ። ረቢ ልዓለሚን ናይ ፆም ትእዛዝ ክህብ ከሎ ኣያ ቀዳመይቲ እንታይ ኢልካ? يا أيها الذين آمنوا፣ ኣነ ንስኻን أهل الإيمان፣ كتب عليكم الصيام፣ ተፈሪዱልኩም ኣሎ ስያም፣ كما كتب على الذين من قبلكم፣ ብኣኹም ኣይኮነን ጀሚሩ፣ لعلكم تتقون። طيب، لعلكم تتقون፣ ንስኻ امتثال፣ التقوى እኮ እሱ እኮ እዩ። التقوى فعل المأمور وترك المحظور። ሪኢኻ ኣለኻ? ትእዛዝ ክትፍፅም ወእቲ ዝተኸልከልካ ድማ ክትክልከል። እዚ እቲ امتثال ንብሎ ዘለና እዚ እዩ። ምእንቲ ንዚ ክትረኽቡ። ስለዚ ኢልካ ሓታ ብናይ ሓጅ እዚ ዝሕረድ ኢልካ፣ እዚ ትሓርዱ ኣለኹም ንምንታይ ኣሻይሕ ኣባጊዕ፣ ኣሻይሕ ኣግማል ይሕረዳ ኣለዋ? እዚ ኣብ ናይ ሓጅ እዩ። ኣብ ካልእ ናይ ኡድሕያ ዝሕረድ ድማ بالملايين ይሕረዳ ኣለዋ። ንምንታይ እዩ እዚ ኩሉ እዚ? እንታይ ኢልካ? ረቢ ልዓለሚን ኢልካ፣ لن ينال الله لحومها ولا دماؤها ولكن يناله التقوى منكم። እዚ ንሕና ሊላህ ኢልና ረቢ ልዓለሚን ኣዚዝና ስለ ዝኾነ፣ ትእዛዝ ንፍፅም ስለ ዘለና ተቅዋ ንረክብ። ንምንታይ? ትእዛዝ ናይ ረቢ ልዓለሚን ስለ ዝፈፀምና። ወላ እቲ ምሕራድ ነፍሱ ብገዛእ ርእሱ ወላ ሓንቲ። ረቢ ልዓለሚን ላ ደሙ ኣይጥቀመሉ ወላ ስግኡ ኣይጥቀመሉ። ግን ንሕና ከምኡ ኢልና እቲ ትእዛዝ ምስ ፈፀምና ሊላህ ኢልና ኢና ንፍፅሞ። ብስሚላህ፣ ኣላሁ ኣክበር። ኡድሕያ شعيرة من شعائر الإسلام ስለ ዝኾነ፣ الهدي شعيرة من شعائر الإسلام ስለ ዝኾነ ምስ ሓረድና ሽዑ ተቅዋ ንረክብ። وهكذا እቲ بقية العبادات እውን ከምኡታት እዩ። ስለዚ ሓፈሻዊ الإسلام ነፍሱ እቲ ሽም ንባዕሉ ኣይዋ፣ الاستسلام ማለት እዩ። الاستسلام لله። እወ፣ استسلام ማለት እዩ። بارك الله فيك ሸኽ መሓመድ። ምናልባት ስለዚ ኣነ ማለሽ ኣነ ከጠንቀቕ ዝደሊ ኣብዚ ግዜ ዘለናዮ ከቢድ ግዜ ስለ ዘለና ክንደይ ድሽውሽሩ ድሽንክሩ ስለ ዝበዝሑ፣ እሞ ንምንታይ እያ እዚኣ ከምዚ ኮይና? እሞ ንምንታይ ከምዚ ኣዚዝና? ንምንታይ ሓሙሽተ ወቕቲ ኣዚዝና? እቲአን ኣርባዕተ፣ እቲአን ሰለስተ፣ እቲአን ክልተ ኢልካ ካይትሓትት። ኣብዚ እዚ ሸይጣን እዩ ዘወስውሰልካ ኣሎ። ኣብዚታት ኣይትእቶ። ስኡልካ ከምታ ረቢ ልዓለሚን ዝኣዘዘካ ከምኣ ጌርካ ስገድ፣ ከምኣ ጌርካ ፁም፣ ከምኣ ጌርካ ሓጅጅ፣ ከምኣ ጌርካ ዘካትካ ኣውፅእ፣ ኩሉ ከምኡ ግበር። እንድሕር ሕክማ ፈሊጥካ ፅቡቕ፣ ኣይፈለጥካን ብዘየሸግር። بارك الله فيك ሸኽ መሓመድ። ጥዑም ነይሩ ወላሂ። ኢንሻላህ ክንቅፅሎ ኢና ዝመፅእ ዘሎ ብኢዝኒላህ። እምበኣር ክቡራት ኣሕዋት፣ መጀመርታ እዚ መደብ እዚ ኣብ ሰሙን ክልተ ግዜ ሶኒን ሓሙስን ሰዓት 3 ይጅምር ማለት እዩ ብናይ ኤርትራ ኣቆፃፅራ። ክትከታተሉ ንዕድመኩም ማለት እዩ ሕቶ ዘለኩም። ስለዚ ኢንሻላህ ካብ ሕቶታት ክንጅምር ኢና። ሕቶ ንዘለዎ ሰብ ዕድል ክንህብ ኢና ማለት እዩ። ኢንሻላህ ሕቶ ዘለኩም ክትዛረቡ ትኽእሉ ኢኹም። بارك الله فيكم። ኣብዚ ኣቲኹም ዘለኹም ሕቶ ዘለዎ ሰብ እንድሕር ኣሎ ማለት እዩ። طيب፣ ሸኽ መሓመድ፣ ምናልባት ሕቶ ዘለዎም ክሳብ ዝመፁ፣ ሓንቲ እንታይ ትብል፣ ዳርጋ 10 ዓመት ኣከባቢ ገለ ኮይኑ ኣሎ ሕጂ፣ ይሓርስ እዩ ማለት ሕርሲ ይመፃኒ፣ ይሓርስ፣ ይወልድ የብል፣ ንዕኡ ከጥቡ፣ ብድሓር እንደገና ከዓ ሕክምናታት ትኸይድ። መብዛሕትኡ ግዜ ብሕክምና ብገለ እየ ዘሕልፎ ግዜ ኢላ ማለት እዩ። ኣብ ምሕማም ትኣቱ። እንታይ ሽሙ ህቡኒ፣ መድሃኒታት ህቡኒ፣ ንዑ እንዳወሰድኩ ጸንሕ፣ እታ ሓንቲ ረመዳን ተርክበኒ ከይበልኩ ከለኹ፣ ቃላ ገለመታት ከይገበርኩ፣ ከምዚ እናበልኩ ነዊሕ ገይረ እሞ፣ እንታይ ክገብር ኣለኒ ትብል። ኣብ ክንደይ ዓመት እዩ እዚ? 10 ዓመት ኸውን ኢለ። እዚኣንሲ እንድዒ። እሞ ማዕለሽ፣ እቲ ሕማም ናታ ፈውሲ ደይብሉ ድዩ ኮይኑ፣ ወይ ደይሓዊ ተኮይኑ፣ እዚ ካልእ ፍርዲ ኣለዎ። ትደክም፣ ይደክም ነብሰይ ኢላ መራ። እሞ ኣሎ እንዶ፣ ኣሎ ሕማም ኣሎ፣ ክሓዊ ትብሎ ሕማም ኣሎ። ግን 10 ዓመት ዝጸንሕሲ፣ እዚ ካብቲ ቀጻሊ ሕማም እዩ ዝኸውን። ክኸውን ይኽእል፣ እወ። ቀጻሊ ሕማም ተኮይኑ ድማኒ ክትጸውም ኣይትኽእልን እያ ማለት እዩ። تطعم عن كل يوم مسكين። ኢኻ ኣለኻ? ላኪን ኣሎ፣ ማዕለሽ፣ ዓመት 2 ዓመት ዝወስድ ሕማም ኣይሰኣን ንኸውን። ግን ዳሕራይ ተስፋ ኣለዎ ክሓዊ እዩ። እዚ ቀዳእ ጥራሕ እዩ ዘድልዮ። ሪኢኻ ኣለኻ? ሸለልትነት ዘለዎ እንተኮይኑ ምናልባት ናይ ሸለልትነት ካልእ እዩ። ምስኡ ማለት እዩ። ምስ ሕጂ ከምዚ መሱ እንድዩ፣ ኣነ እኳ ስኳ እዩ ዘለኹ። እቲ ሕማም ከቢድ ሕማም ክኸውን ከሎ፣ ቀጻሊ ክኸውን ከሎ፣ الشريعة الإسلامية ኢልካ المشقة تجلب التيسير። እንድሕር ኣብ ተኣሽሙ ብዓዘቕቲ ኣቲኻ ከቢድካ፣ ረቢ ልዓለም መተንፈሲ ገብረልካ። ሕጂ እዚ ሰብ፣ እዛ ሰብ እዚኣ ወይ ዝኾነ ሰብ እንድሕር እቲ ሕማሙ ቀጻሊ ተኮይኑ፣ እዚ الشريعة الإسلامية እንታይ ኢልካ? እዚ ኢጥዓም ይገብር። خلاص ብኡ ገይሩ ዓፅዎ። ናይ ወርሒ ረመዳን የብልዕ። ሪኢኻ ኣለኻ? ላኪን ብሸለልትነት ዝሪኦ እንድሕር ረመዳን ተሓደርኪብዎ ካየበለ ምስ ኩሉ መዓልቲ ቀዳእ ዝገብረሉ ናይ ሓንቲ መዓልቲ ከብልዕ ኣለዎ። እዎ። ሕጂ እዚኣ 10 ዓመት ኣየውፀትን ማለት እያ፣ ወላ ሓንቲ ይገበረትን። ቀሲላ ተውፅእ። እዎ፣ ቀሲላ ተውፅእ። يعني في النهاية ዕዳ እዩ። ዕዳ እዩ። እዎ፣ ግን ዕዳ ከም ዘለዋ ትፈልጥ ኣለዋ ማለት እዩ። وبس ኣነ ድገርመኒ ቁሩብተይ 10 ዓመት ምፅባይ ስኒ መንገዲ ይኮነን። ሕቶ ስኒ ኣቐዲምካ ክኸውን ነይርዎ። 10 ዓመት ነዊሑ። ነዊሑ፣ እዎ። ፈከምኡ ተኮይኑ ከምኡ ጌራ ተውፅእ፣ ቀስ ኢላ ተውፅእ። وربنا يتقبل منا ومنها። إن شاء الله። بارك الله فيك። ሕቶ ኣለኩም ካልኦት? ዕድል ክበኩም ኣብ ዘለኹም ኣብ ኦንላይን። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. أما بعد، الحمد لله رب العالمين። ኣብዚ ኸይረኛ ዝኾነ ወርሒ ብሰላም ዘብጽሐና ረቢ ስብሓነሁ ወተዓላ ምስጋና ይብጽሓዮ። እንደገና ከም ዝጀመርናዮ ረቢ ስብሓነሁ ወተዓላ ንውድኦ ረቢ ይግበረና። ኣሚን። ሕቶ ክሓትት ደልየ ዘለኹ፣ ነቢዩ ሰለላሁ ዐለይሂ ወሰለም من صام رمضان ثم أتبع ستا من شوال كأنه صام الدهر። ያዕኒ ነቢዩ ሰለላሁ ዐለይሂ ወሰለም እንታይ ኢሎምና? ረመዳን ዝጾመ ሽዱሽተ ሸዋል ኣትባዕ ዝገበረ ዝኸተለ ዓመት ዳርጋ ዝጾመ ኢሎም። ቀዳ ዘለዎ ሰብ፣ ቀዳ ዘለዎ ሰብ ናይ ረመዳን ሸዋል ክጾም ይኽእል ዶ ኣይክእልን እዩ እቲ ሕቶ ዋና ነገር። طيب. بارك الله فيكم. الله يسلمك. بارك الله فيك يا شيخ محمد. ቀልጢፍካ ደኣ እምበር ሰብ ኣብቲ መጨረሽታ እዩ ዝሓትት። እዋ። ጠብዓን እንታይ እዮም ዝብሉኻ መስለካ? العلماء ኣሎ፣ ጠብዓን ኺላፍ ኣይሰኣንን እዩ። ገሊኦም ዑለማ እንታይ ይብሉኻ? እቲ ነስ الحديث እንታይ እዩ ዝብል? من صام رمضان ثم أتبعه ستا من شوال። እንድሕር ቀዳእ ኣለካ ኮይኑ ገና ኣይጾምካዮን ኣለኻ ማለት እዩ እዮም ዝብሉ። ስለዚ الأولى በቲ ቀዳእ ጀሚርካ ዳሕራይ ሽዱሽተ ትጸውም። ሪኢኻ ኣለኻ? ግን ካልኦት ዑለማ ድማ እንታይ ይብሉኻ? እዚ ነገር ከተጻብቦ ኣይትኽእልን ኢኻ። ሰዓ ኣለዎ፣ ሰዓ ኣለዎ። ያኒ ስትያት ኣለዎ። فلذلك الأولوية፣ ያኒ ሰለስተ ኣርባዕተ መዓልቲ ዘለዋ ወይ ሰለስተ መዓልቲ ኣርባዕተ መዓልቲ ዘለዎ ወርሒ ይኮነን። ጠብዓን ወርሒ ዘለዎ እዚ ካልእ ነገር እዩ፣ ካልእ ሽግር እዩ። ላኪን ከምዚታት ክኸውን ከሎ እንታይ ኢና ንብል ምስለካ? እተን ቀዳእ ለንቀድየን ዶኒ ድሕሪ ድማ ሽዱሽተ ሸዋል፣ ሊኣኑ ሽዱሽተ ምስ ኣርባዕተ ወይ ምስ ሓሙሽተ ወይ ምስ ሽዱሽተ ከምኣተን 12 መዓልቲ እየን። ወርሒ ምሉእ ኣለና ብሸዋል። ስለዚ ስኒ ዋላ ሓንቲ ደሸግር ኣይኮነን። ገሊኦም ዑለማ እንታይ ይብሉኻ? ሓራይ ሓደ ሰብ ቀዳእ ኣለዎ፣ ሽዱሽተ ጸይሙ፣ ቀዳእ ግን ዳሕራይ ገይርዎ፣ ደሓን እዩ፣ ክኸውን ይኽእል እዩ። ሊኣኑ ንድሕር ኣስተውዒልና፣ ያኒ ምሳሌ ክንብለካ ኢና ሕጂ፣ ስትና ዓኢሻ ረዲየላሁ ዓንሃ መዓስ እያ ትቐድዮ ነይራ እቲ ጾም ናታ? መዓስ ትቐድዮ ነይራ? ኣብ ሻዕባን። ሪኢኻ ኣለኻ? ኣብ ሻዕባን። ድሕሪ ሸዋል። እወ፣ ሕጂ እንድሕር ጸይማ ሸዋል ስኒ ኣይኮነልክን እዩ ክንብላ ዲና? ላ። ላኪን እንታይ ኢና ንብል? الأولى، الأفضل والأحسن፣ እቲ ቀዳእ ዘለካ ዕዳ እንድዩ፣ ንዕኡ ትቐዲ፣ ብድሕሪኡ ድማ እተን ሽዱሽተ ትጸውም። ተደይ ኮይኑ ኸ ደሓን ድጾመ ሽዱሽተ፣ ሕጂ ደቂ ኣንስትዮ ብዙሓት ኣለዋ። ሽዱሽተ መዓልቲ ጸይመን ኣብ ታእሽሙ፣ እቲ ቀዳእ ናተን እቲ ናይ ፈርዲ ደሎ ዳሕራይ የብልኦ። ፈኸውን እዩ፣ ደሓን ደሸግር ኣይኮነን። طيب، بارك الله فيك. ካልኦት ኣለኹም ኣሕዋት? ግዜ ኸይድ ስለ ዘሎ ሕቶ ዘለኩም ቀልጢፍኩም ሕተቱ። بارك الله فيكم. طيب፣ ሕቶ ኣለኩም ካልኦት? ሓደ እንድሕር ዘይብሎ ማለት፣ ሓደ ሓቲቱ ነይሩ ሸኽ መሓመድ። እዋ። ስለምንታይ እዩ ኣብ ግዜ ኣብ ረመዳን ክኸውን ከሎ ስኒ ኩሉ ኣብ ዓለም ዘሎ እስላማይ ብሓደ ዘይፀውም ዝብል? ንምንታይ እዩ ተፈላለዩ? ኣብቲ ሓደ ብሓንቲ መዓልቲ፣ ኣብቲ ሓደ ብክልተ መዓልቲ ገለ ዝኾኑ ስለምንታይ እዩ? ብሓደ ክፀውም ይኽእል ዶስ ኣይክእልን ዝብል እዩ። ምናልባት። እንታይ ደሎ ምስለካ? እቲ ኣተኣታትዋ ናይ ረመዳን ፍልይ ዝበለ ዓቐን ተገይሩሉ ኣሎ። እንታይ እዩ ተዓቐኑ? ኢልና ሰለላሁ ዐለይሂ ወሰለም፣ ሱሙ ሊሩእየቲ። ንምንታይ ኢና ንርኢ? ወርሒ። ወርሒ። ሕራይ ወርሒ ኣባኹም ትማሊ ተራእዩ። ላኪን ንዓና ኣይተራእየን፣ ሎማዓንቲ ተራእዩ። ኢላ በቲኣቶም ጌርና ዲና ክንከይድ ክኸውን ኣይክእልን እዩ። ስለዚ እዚ እክትላፍ ኣልመጣልዕ ይበሃል። እክትላፍ ኣልመጣልዕ ድማ ኣብ ኣርባዕተ መዓልቲ ሓሙሽተ መዓልቲ ኣይኮነን ፍልልይ። غاية ما هنالك ሓንቲ መዓልቲ እያ ፍልልይ። ስለዚ እዚ እቲ الشارع الحكيم በዚ الظواهر الطبيعية القمر ብኡ ገይሩ ስለ ዘበሎ፣ ብኡ ገይሩ ስለ ዓቐን ስለ ዝገበርሉ ብኡ ክኸውን እዩ ዝግባእ። ስለዚ ንሕና ርኢና ኢና እሞ ንስኻትኩም ምሳና ክትጾሙ ኢልካ ዘረባ የለን። ከምኡ ይበሃልን እዩ። ያ እውን እቶም ካልኦት ሃገራት ከማን ስዑድያ ሪኦም እዮም እሞኒ ምስኣቶም ክንከውን ዝብል ከማን እዚ ከማን ኣነ ብል ያኒ እንሻኣላህ ወላ ሓንቲ ሽግር የለን፣ ግን الأولى أنه ናቶም ክርእዩ ኣለዎም። لكن طبعا على مسار واحد ንሕር ኮይኖም ኣብ ሓደ መስመር ተኮይኖም ስዑድያ ተሪኣ እሳቶም ሪኦም ኣሎ ማለት እዩ። ግን ኣብ ካልእ መስመር ዘሎ ኢላ ከማና ክኸውን ኣለዎ ክትብል ኣይትኽእልን ኢኻ። ላኪን ኣነ ካልእ ተኣሽሙ ከምፃልካ ያኒ ሕጂ ረቡዕ እንዲ ነይሩ ተኣሽሙ ስዑድያ ዝፀሙ ንሕና ረመዳን ንሕና ሓሙስ ነርና። ሕጂ ሓንቲ ሓፍትና ካብ ኦሮባ ደው ኢላ ሃለ ኢላሃኒ ኣብዚ ምሳና ዘለዉ መስጊድ ኢላ ርኢኽ፣ ክልተ መስጊድ ኣለዋ። ምስ ስዑድያ ክንፀውም ኢና ፅባሕ ኢሎም። طيب እንታይ እሞ ሽግር ኢለያ ኢላ المجلس الأوروبي الإسلامي ሓሙስ እዩ እቲ ረመዳን ኢሎምና ኢለያ። ምስቶም المجلس الأوروبي ምስኣቶም ኩን ኢለያ። لأنه ኣብ ሓደ ዓዲ ከለና ፋሕፋሕ ክንብል መንገዲ እዚ እዩ እቲ ሽግር ዘሎ። ኣማ ኣብ ኸሊጅ ኣብ ኦሮባ ብዙሕ ፍልልይ ኣለዎ። እክትላፍ መጣልዕ ኣብቲ ክረኣይ ይኽእል እዩ፣ ኣብቲ ክረኣይ ኣይክእልን እዩ። ስለዚ ንሕና ውሕደት ልሙስሊሚን ኣብዚ ሓድነት ናይ ሙስሊሚን ካብ እዚ ምስ ፍላን ምስ ፍላን ምባል ሓይሽ። طيب ብካልእ ወገን ተሪኢኻዮ እዞም ሕጂ እዞም ክልተ መስጊድ ምስ ስዑድያ ኢና ዝብሉ ዘለዉ እንድሕር ርኢኻዮ እቲ ሃገራት እስላም ሓሙስ ኢለን ዘለዋ ብናይ ብዝሒ ንሕር ኮይኖም እሳተን ይበዝሓ። እስላም ምዃነን ድማ ኣይተርፈንን እዩ። ኢላ ምስ ስዑድያ ክንከውን ኢልካ ካብ ኣሕዋትካ ክትፍንጨል መንገዲ ኣይኮነን። ምስቶም ኣሕዋትካ መጅልስ ስለ ዘሎ ከዓ ኣብ ላዕሊ። እዎ መጅልስ ኣሎ ኣለዎ፣ ናይ ተራኢ ኣለዎም፣ ናይ ሕሳባት ፈለክያ ኣለዎም። ብኡ ጌርካ ምስኣቶም ተሰማሚዕካ ምስኣቶም ክትፀውም ኣለካ። ኣማ ገሊኦም ሕጂ ሓደ ትማሊ ሎማዓንቲ ደው ኢለለይ ንስኻትኩም ረቡዕ ዲኹም ዋላ ሓሙስ ኢሉኒ። ላ ንሕና ሓሙስ ኢና። ምርጫ ገይሮም ድሌትካ። እሞ ኣብቲ ዘለኹም ሃገር ከ ገሊኦም ረቡዕ ገሊኦም ላ ላ ላ ንሕና መንግስቲ ዝበሎ ወዛረት ዲያና ኣብዚ ዓዲ ዘለዉ ሓሙስ ኢሎምና መርሓባ ኢልና ተቐቢልናዮ። ከምኡ ክኸውን እዩ ዝግባእ። ድሓን ሓንቲ መዓልቲ እያ ፀገም የብላን ዳርጋ። እወ ኣነ እኳ ዝብል ሲ እዚ ኩሉ መሳጊድ እዚ ኩሎም ኣሕዋትካ ሓሙስ እንዳበሉ ከሎስ ንበይንኻ ተፈሊኻ ረቡዕ እንታይ ሳዕቤን ኣሎ ፈሊጥካ ኣለኻ እዚ? ሕጂ ንሕና ኣብ ስዑድያ ዒድ ሎማዓንቲ ውዒሎም ንሕና ፅባሕ ውዒልና ሽግር የብልናን። ያኑ እቲኦም ኣብ ስዑድያ እዮም ንሕና ኣብዚ ኢና። ግን ኣብ ሓደ ዓዲ ኣብ ሓደ ከተማ እዞም መስጊድ እዚኣቶም ሎማዓንቲ ዒድ ውዒሎም እቶም ደቅና እቶም ቆልዑ እቶም ካልኦት ዒድ ኣይኮነን ላላ እዚኦም ዒድ ናቶም እዩ ከምኡ ይበሃልን እዩ። غلط خطأ። በቲ ዓዲ ክትከይድ ኣለካ። ኣይወ ምስኣቶም ኮንካ ሓደ ዒድ ትገብር ናይ እስላም ሓደ መራሒ ክሳብ ዘሎ ኣብቲ ዓዲ ናይ ኣውቃፍ ኣሎ። ኣይወ ሙፍቲ ኣሎ። መጅልስ ኣሎ እንዶ። መጅልስ ኣሎ። بارك الله فيك። سبحان الله። طيب ሕቶ ኣለኩም ኣሕዋት? ምናልባት ወዱ ብለና ኣሎ ካልእ መደባት ስለ ዘሎ። طيب ሕቶ የብሎምን መሰለኝ። በዚ ክንውድእ ኢና ማለት እዩ ናይ ሎም መዓልቲ። ስለዚ እንሻ ኣላህ ሸኽ መሓመድ። እሺ፣ ሰላም ዓለይኩም። وعليكم السلام ورحمة الله። تفضل፣ ሕቶ ኣለካ? تفضل، تفضل እሞ ናዚ መጨረሻ ክንገብራ ናትካ። ባረከላሁ ፊክ። ሱብሓነላህ፣ ሙስሊሚን እዮም። ይስማዕ ዘሎ? እወ፣ ይስማዕ ኣሎ። تفضل። ነዓም፣ ክልተ ኣሕዋት ኣለዉ። ኣሕዋት ክብለካ ከለኹ ብእስልምና እዮም፣ ብንግዲ ይራኸቡ። ኣጋጣሚ እቲ ሓደ ገንዘቡ ክኸፍሎ ኣይከኣለን። ኣብ ረመዳን እዩ፣ ያው ከነተዓርቖም ተበልና፣ ሱብሓነላህ፣ ያው እቲ ተበዲሉ እንዲ ክኸውን ይኽእል፣ ናይ ሰብ ሓቂ ሒዙሉ እዩ። እቲ ሓቂ ዘለዎ ድማ ተበዲለ እዩ ዝብል። ኣነ ኣበደን ኣይሳምሖን እየ ሰብ እዚ። ንዓይ ምንም በዲልኒ እዩ፣ ብዙሕ ነገር ገይርኒ እዩ። ረቢ ስብሓነ ወተዓላ ንባዕሉ ኣይሓተንን እዩ፣ ምኽንያቱ ዛሊም እዩ እሱ ገለ ኢሉ ክተዓረቕ ኣይከኣለን። ሕጂ እዚ እምቢ ዝበለ ሰብ መብቱ ኣለዎ ዶ? ከመይ እዩ እቲ መብቱ? ሓቂ ኣለዎ ዶ? ጠይብ፣ እቲ ተበደለ ማለት መሰል ኣለዎ ዶ? ኣነ ኣይሳምሖን እየ ክብል ኣብ ቅድሚ ረቢ ከመይ ይረኣይ? ስምዓ እንዶ ስማዕ። ሰብሲ ኣነ ኣይሰምሖን እየ፣ የውመል ቅያማ ኣብ ረቢ ስብሓነ ወተዓላ ንራኸብ ኢሉ። እወ፣ እወ፣ ተረዲኣተን። ኣብ የውመል ቅያማ ይራኸበና እዩ። ከምኡ እዩ ዝብል ዘሎ እቲ ሓደ ማለት እዩ። እወ፣ እንታይ እዩ ዘሎ ምስለካ? ንሕና ይራኸበና፣ ኣነ ክሳምሖ ኣይክእልን እየ። ረመዳን ይምጻእ ዋላ ሸዋል ይምጻእ ኣነ ይራኸቦን ኣይሳምሖን እዩ። እወ፣ ተረዲእና ኻላስ። طيب، بارك الله فيك. تفضل شيخ محمد. ንሕና ክልተ ነገር እዩ ዘለና። ዝኾነ ወዲ ሰብ ንብረቱ እንድሕር ተገፊፉ፣ እዚ ዓቢ መሰል ኣለዎ። ሰዋእን ኣብ ኣዱንያ ወላ ኣብ ኣኺራ። እዚ ክርዳእና ኣለዎ። إن لصاحب الحق مقالا، يقول النبي عليه الصلاة والسلام. በዓል ሓቂ እዩ፣ መሰል ኣለዎ። ሕጂ ንሕና ሚዩት ግበራ ሓውና፣ ሚዩት ግበራ ሓውና። ሕጂ ንሕና ርኢኻ ኣለኻ፣ ንሕና እዚ ጉዳይ እዚ ኣለና። ሕጂ መጺኻ ኢላ ክትሳምሖ ኣለካ ክትብሎ የብልካን። ነቲ ኸይ ሓቁ ሃቦ ደይ ትብሎ። እዚ ሓደ ኣለና። እዚ ርእሱ ዝሓዘ ጉዳይ እዩ። ግን እቲ ሕውነት፣ እቲ ሰላም ምባል እሱ ክተርፍ የብሉን። እወ፣ እስኻ ኣብ ዝኾነ ክትራኸብ ከለኻ ምስኡ ሓቂ ሃበኒ ኢኻ ትብሎ። ግን ክንቋራረጽ ኢና ቀጢዓ፣ ሰላም ኣይብለካ፣ ሰላም ኣይትብለኒ ኢልካ፣ እዚ ጽቡቕ ኣይኮነን። እዚ ክርድኣና ኣለዎ። ነቲ ተገፊዑ ዘሎ ድማ ንሕና ንዑ ክንጸቅጥ የብልና፣ ነቲ ደይ ንጸቕጦ። ሓቁ ሃቦ። ዝወሰደ። ዓለል ኣገል እንታይ ክገብሮ ኣለዎ ምስለካ? ከምዚ ወረቐት ጽሒፉ ክንድዚ ከምዚ ዝኣመሰለ ኣለዎ ንብረት ምሳይ ኢሉ ፈሪሙ ፈራሪሙ ጽባሕ ንግሆ ከትሕዞ ተደልዩ ከትሕዞ እዩ። ያ ጀማዓ ሕቁቅ። ያኑ ኢልካ የውመል ቅያማ፣ የውመል ቅያማ ቅድሚ ረብል ዓለሚን ስብሓነሁ ወተዓላ እቲ ዘንቢ ኣብ መንጎናን ኣብ መንጎ ረብል ዓለሚን ገብሮ፣ هذا ديوان مبني على العفو والمغفرة. ረብል ዓለሚን ይሳምሕ እዩ። ላኪን ኣብ መንጎና ዝኸውን ያኒ ሕቁቅ ምብላዕ፣ ምውሳድ፣ ምግፋፍ፣ እዚ ጠጠው እዩ ዘብለካ ረብል ዓለሚን። ንዓ ጠጠው በል። እዞም ኩሎም እዚኣቶም ሓቱኻ ኣለዉ። እዚ ወቂዕካዮ፣ እዚ ደም ኣፍሲስካዮ፣ እዚ ገንዘቡ ወሲድካ። ገንዘቡ ገፊፍካዮ፣ እዚ እንታይ ጌርካዮ። ሽዕኡ ውቕዑኒ፣ ደመይ ኣፍስሱኒ ኢልካ የለን። ገንዘብ ክህበኩም ኢልካ የለን። ሽዑ እንታይ እዩ ዘሎ? ሽዑ ካብቲ ሓሰናት ናትካ ሃቦም። ስለዚ ንሕና እውን ኣብዚ ንሕና እንታይ ኢና ንብል? እወ እቲ ዕርቂ ጽቡቕ እዩ። ግን ዕርቂ ምእንትን ክርከብ ነቲ መሰሉ ክተጽድቕሉ ኣለኩም ቅድም። ሕጂ ወረቐት ጌርካ ፉላን ከምዚ ጌርካ ወረቐት ጽሓፈሉ፣ ኑ ከምዚ ኢልካ ክንድዚ ከም ደለካ፣ እስኻ ድማኒ ሽወያ ተናዙል ግበር፣ ኣይ ጽባሕ ንጎ ከይደ ክጠልዓልካ ኣይትበሎ፣ ዕድል ሃቦ ምእንትን ክህበካ ኢልካ ከምኡ ጌርካ ኣመሓይሽካ ተቀራርብ ኣለካ። ኣማ መጺኻ እዚ ሰብ ተገፊፉ ኣሎ፣ መሰሉ ተቐንጢጡ ኣሎ። መጺኻ ንዓ ክትዕረቕ ኣለካ ኢልካ ክተብሎ ሕራይ ኣይቅበለካን እዩ። ኣነ ፊ ኒሃያ ሰብ እየ። እዚ ኣነ እዚ ሰብ እዚ ተኣሽዉ ገንዘበይን ንብረተይን ገፊፉኒ እዩ ዘሎ። ምለሱለይ ክዕረቕ እየ ከምኡ እዩ ክብለካ። ላ ሕጂ እስኻ ከተቀራርቦም ኣለካ። እስኻ ከምዚ ግበር፣ እስኻ ከምዚ ተናዙል ግበር እንዳልካ ተቀራርቦም ተዓርቆም። ላኪን መሰል ኣለዎ። ኣይሳምሓካን እየ ክብሎ መሰል ኣለዎ። እንታይ ደኣ? እማ ኩሉ ማ ከምኡ ኢሎምና እላ ክትሳምሖ ለካ፣ ኣይደሊን፣ ኣይሳምሖን፣ ያኒ። ይሃበኒ ክሳምሖ። ማለት ይሃበኒ። ስለዚ እቲ ጠረፈ ታኒ እቲ ወሲዱ ዘሎ ሕጂ ንሱ ነቲ ጉዳይ እንድሕር ኣሚኑሉ ክጽሕፎ ዝበለጸ ማለት እዩ። ግን ላ፣ ሓደ ላ፣ ሓደ ላ፣ ግዜ፣ ላ፣ ላ፣ ላ። ሓደ ሓደ ግዜ ስምዓኒ፣ ላ፣ እዎ። ስምዓኒ፣ ላ። ገለ ዘይኣምኑ ኣለዉ ወላ ማለት እዩ። ኣብሽር፣ ስምዓኒ እንዶ። ኣነ ኣብሽር ሕራይ ክህበካ እየ ገንዘብካ እንታይ ክጠቕመኒ እዚ? እዎ። ጽሒፉ ክጽሕፍ ኣሎ። ኣነ መሓመድ ዓብደላ እዎ። ንኣዳምሶን ከም ዝኣመሰለ ገንዘብ ናቱ ምሳይ ኣሎ። እዎ። ወይ እተኣማመነሉ እየ። እዎ፣ ኢሉ ከረጋግጽ ኣሎ። ያ እውን ድሕሪ ግዜ ክውስኑ ደልዮም፣ ድሕሪ ዓመት፣ ድሕሪ 2 ዓመት ክወፍየሉ እየ። እዎ፣ ኣነ እኮ ከምኡ ዝብለካ። ማዕለሽ፣ እዎ። ተደይወፍየሉ ከም ድላይ ክገብር እዎ። ኢለ የጽደቐሉ ዶ? እዎ። ከም ዝገበርኩሉ ሽዑ እንታይ ትገብር? ንዓ ሓጂ እምበኣር ኣሚንልካ ኣሎ፣ እዎ። ንዓ ቅረብ፣ ኣሕዋት ኢኹም፣ እዎ። ተዓረቑ። ሊኣኑ እንታይ እዩ ደሎ? እንድሕር ኣነ ንብረቱ መሊሰሉ፣ እዎ። ትልቃኢየን እቲ ሽግር ዘሎ ክፈርስ እዩ። እዎ። ሊኣኑ ሽዑ ሳምሓዮ ኣይትሳምሓይን ኢልካ የለን። እዎ። ሊኣኑ ሊኣኑ ሳምሓዮ ስምዓኒ እሞኒ፣ እዎ። ሳምሓዮ ክብል ከለኹ ስኒ፣ እቲ መሰልካ ወይ እቲ ሕቁቅካ ተናዘል እየ ዝብል ኣለኹ። ኣነ እዎ። ክናዘል ኣይደሊ እየ፣ ኣነ ደሊ እየ፣ ገንዘበይ ይደሊ ኣለኹ። እዎ። ሓቅ ምን ሕቁቂ፣ ተረዲእካ ኣሎ? እዎ። ከምኡ ጌርካ ዳኢመን፣ ዳኢመን፣ ኣዳምሶን፣ ዳኢመን ዕርቂ ዝገብሩ ሰባት ንዓ ተዓረቕ ኢልካ ጎቢጥካ ኣይከውንን እዩ። እዎ። እንታይ እቲ ሽግር ክትፈልጦ ኣለካ? እዎ። ሽዑ ተቀራርብ። ተቀራርቦ እስኻ ቁርብተይ ኣፋኹስ፣ እዎ። እስኻ ቁርብተይ ተናዙል ግበር፣ እዎ። እስኻ ቁርብተይ ከም ስትያት ግበር ኢልካ እዎ። ተጋጥሞም ሽዑ። ናም። ዕርቂ ግበር። እዎ። ኣማ ላ እስኻ ክንደይ 100,000 ድዩ በሊዕልካ ዘሎ? እዎ። ያ ኣኺ፣ ረብል ዓለሚን ክህበካ እዩ። ወረብል ዓለሚን ከም ድህበኒ ፈልጥ እየ ኣነ። እዎ። ላኪን ኣነ ረብል ዓለሚን ኢልኒ እዩ። ሓቅኻ ውሰድ። ትወስድ ኣለካ እዩ። እዎ። ኣይዋ። ስለዚ ሙሉእ መሰል ኣለዎ። ሓቁ ሓትት ማለት እዩ። ጠብዓን። ባረከላሁ። ላኪን ጠብዓን ከምኡ ክብል ከለኹ ኣነ ኣበርቲዐ ዝብሎ ኣለኹ ምእንትን እቲ በዓል መሰል ካይጉበጥ ምእንታን። እዎ። ሊኣኑ ገሊኡ ሰብ ያኸ እዚ ስቕ ኢልካ እዩ ክዕረቕ ከመይ ኢልካ ከምኡ ትብሎ? እዎ። እዚ ኣነ ተወሪረ እየ ዘለኹ፣ በሊዕኒ እዩ ዘሎ እየ ዝብለካ ኣለኹ። እዎ። ነዚ ካይመሓሽካለይ ከመይ ገይረ ኣነ ክዕረቕ እኽእል? እዎ። እዚ እቲ ጉዳይ ኣብኡ እዩ ዘሎ። ስለዚ ኣዕሪናስ ነቲ ተበደለ ንጸቅጥ ማለት እዩ። ከምኡ ገለ ኣሎ። ኣይዋ፣ እቲ ክጽቀጥ እዩ ዝግብኦ እቲ ሓደ እቲ በዲሉ ዘሎ። በልዓክስ፣ እዎ። ኣነ ነቲ እየ ከምኡ ክብሎ ዝግባእ። ኣንታ እዎ። ሎማዓንቲ ካብ ኣዱንያ ክትሓልፋ ኢኻ። እዎ። ላኪን ኣብ ቅድሚ ረቢ ዓለሚን ክትሓልፋን ኢኻ። ናም። ሽዑኡ ላ ብገንዘብ ወላ ብንብረት ኣይኮነን። እዎ። ሽዑኡ በተን ጨቕቕ ኢልካ ሰላትካ ገለ ዘበልካየን ንዓኣተን ካብኡ ክትህቦ ኢኻ ኢልካ ንዑ ኢና ክንጸቕጦ ዝግባእ። ኣይዋ። ሽዑ ከምኡ ኢልካ ዕርቂ ርከብ ማለት እዩ። ባረከላሁ ፊክ ሸኽ መሓመድ። እምበኣር በዚ ወዲእና ኣለና ዳርጋ፣ ክቡራት ኣሕዋት። እንሻኣላህ ዝመጽእ ዘሎ ሓሙስ ኣለና ማለት እዩ። ሓሙስ ሰዓት 3 እንሻኣላህ። ሕቶታትኩም ሒዝኩም ምጹ፣ ሸኽ ክምልሰልኩም እዩ ማለት እዩ። ባረከላሁ ፊኩም። ክሳብ ሽዑ ግን ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ከምኡ እውን ንሸኽ መሓመድ ብጣዕሚ ነመስግነካ። ሽክረን ጀዛከላሁ ኸይረን ሸኽ መሓመድ። ኣሰላሙ ዓለይኩም ወረሕመቱላህ። ወዓለይኩም ሰላም ወረሕመቱላህ።